ሰላም፣ ከመይ ተምስዩ ክቡራት ተኸታተልቲ ፎኖ ኤሪ ቲቪ? ንሎሚ ዓርቢ 9 ሰነ ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ካብ ተርእዮ ኣንበጣ ምድረ በዳ ኩሉንትናዊ ጥንቃቐን ምድላዋትን ክግበር ሚኒስትሪ ሕርሻ ጸዊዑ። ሃገራዊ ባንክ ደም ብሰንኪ ሕጽረት ደም ዘጋጥም ሞትን ስንክልናን ንምጉዳል ኣበርቲዑ ይሰርሕ ከም ዘሎ ገሊጹ። ኣብ ኣበርሸቆ ንኡስ ዞባ ሎጎ ዓንሰባ ፕሮጀክት ጽሩይ ዝስተ ማይን መስመር ኤሌክትሪክን ተዋዲዱ። ቁጠባ ኤውሮጳዊ ሕብረት ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ኣሚቶም። ኣሜሪካ ተወሳኺ ናይ ልዕሊ 2 ቢልዮን ዶላር ወታደራዊ ደገፍ ናብ ዩክሬን ክትሰድድ ወሲና። ኣብ ኣፍጋኒስታን ዝተኻየደ ሽበራዊ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 15 ሰባት ተቐቲሎም። ዝርዝራት ዜና። ሚኒስትሪ ሕርሻ ኣብ ገማግም ቀይሕ ባሕሪ ምስ ዘሎ ዘይንቡር ኩነታት ዝናብ ካብ ንኡስ ዞባ ቅሮራ ክሳብ ንኡስ ዞባ ባጽዕ ዝዝርጋሕ ሰፊሕ ኮላላታት ኣንበጣ ምድረ በዳ የካይድ ኣሎ። እቲ ዛጊት ዝተበጽሐ ሰፋሕቲ ከባቢታት ምብራቓዊ ኣጎላጉል እኹል ዝናብ ረኺቡ ምህላው፣ ኣብ ንኡስ ዞባ ቅሮራ ተርእዮ ኩብኩብታ ኣንበጣ ምድረ በዳ፣ ኣብ ውሱን ከባቢታት ንኡስ ዞባታት ኣፍዓበትን ሽዕብን ድማ ኣብ ምትእኽኻብ፣ ምጽፋይን ምርባሕን ዝርከቡ ኣንበጣ ምድረ በዳ ከም ዘለዎ ክፍለጥ ተኻኢሉ ኣሎ። በዚ መሰረት፣ ኣብ ዝተጠቕሰ ከባቢታት ብሓፈሻ፣ ኣብ ገማግም ጎላጉል ቀይሕ ባሕሪ ድማ ብፍላይ፣ ብህዝቢ፣ ሰራዊትን ምምሕዳራትን ጥቡቕ ክትትል ክግበር፣ ዝኾነ ተርእዮ ኣንበጣ ምድረ በዳ ምስ ዝኽሰት ድማ፣ ኣብቲ ከባቢ ንዝርከብ ቤት ጽሕፈት ሕርሻ ወይ ምምሕዳር ሓበሬታ ክወሃብ ሚኒስትሪ ሕርሻ ይጽውዕ። ሃገራዊ ባንክ ደም ብሰንኪ ሕጽረት ደም ዘጋጥም ሞትን ስንክልናን ንምጉዳል ኣበርቲዑ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ብሰንኪ ሕጽረት ደም ክኽሰት ዝኽእል ሞትን ስንክልናን ንምጉዳል፣ ምስ ናይ ስራሕ መሻርኽቲ፣ ብቐንዱ ድማ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ዕቱብ ጻዕሪ ይካየድ ከም ዘሎ ሜዲካል ዳይረክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ሓቢሩ። ብምኽንያት 14 ሰነ ኣህጉራዊ መዓልቲ ልግሲ ደም ምስ ኤሪና ኣብ ዘካየዶ ቃለ መሕተት ዶክተር ዮሃንስ፣ ሃገራዊ ባንክ ደም ኤርትራ ደረጅኡ ዝሓለወ ዘመናዊ መሳርሒታት ዓጢቑ፣ እኹልን ውሑስን ቀረብ ደም ንምርግጋጽን ንኹለን ሆስፒታላት ሃገርና ንምምቕራሕን ይነጥፍ ከም ዘሎ ገሊጹ። እቲ ዓላማ ናይዚ ሃገራዊ ኣገልግሎት ባንክ ደም እኹልን ውሑስን ደም ናብ ኩለን ሆስፒታል ኤርትራ ንምቕራብ ኮይኑ፣ እቲ ቀንዲ ተኣሽሙ ግን ሞትን ስንክልናን ኣብ ዜጋታት ንኸይበጽሕ ዝሰርሕ ዘሎ ኣገልግሎት ጥዕና ኮይኑ፣ ካብቲ ቀንዲ ወይ ከዓ መሰረታዊ ናይ ሄልት ሰርቪስ ንብሎ ስራሕ እዩ። ዋላ ኣብ ገሊኡ እዋን እውን ኣማራጺ ዘይብሉ ህይወት ኣድሕን እዩ ክበሃል ይከኣል ማለት እዩ። ምስ ምብራኽ ንቕሓት ሕብረተሰብና፣ ወለንታዊ ልግሲ ደም ክብ እናበለ ምምጽኡ ጠቒሱ ድማ፣ ኩሎም ወለንታውያን ለገስቲ ደም ዓይነት ደሞም ኣብ ዳታ ብምምዝጋቡ፣ ዝድለ ዓይነት ደም ኣብቲ ዝድለየሉ እዋን ንምርካብ ዝነበረ ጸገማት ከም እተቓለለ ኣብሪሁ። ጽቡቕ ርድኢት ኣሎ ክንብል ንኽእል ኢና ኣብዚ ሰዓት እዚ፣ ምኽንያቱ ብብዙሕ ጎስጓስ ይግበር እዩ። ብኣና ብሃገራዊ ማሕበር ባንክ ደም ይግበር እዩ፣ ብማሕበር ወለንተኛውያን ለገስቲ ደም ይግበር እዩ። ብዓቢኡ ግን መራኸቢ ብዙሃን ቀንዲ የማናይቲ ኢድና እዮም ክንብል ንኽእል ኢና። ብሓፈሽኡ ኣብ 21 72 ሚእታዊት ኣማሊእና ኣለና ነርና ነተን ሆስፒታላት። ኣብዚ ሕጂ ናይ 22 ድማ 78 ሚእታዊት ተማሊኡ ኣሎ። እዛ ናይ ዝሓለፈት 3 ወርሒ እውን ርእየዮ ነይረ። 83 ሚእታዊት ካብተን ሆስፒታል ዝጠልብኦ ጠለብ ተማሊኡ ኣሎ። ስለዚ ኣጸቢቑ ይውስኽ ኣሎ ኢልካ ክዝረብ ይከኣል ማለት እዩ። ኣብ 2015 ኣበርክቶ ወለንታውያን ለገስቲ ደም 58 ሚእታዊት ዝነበረ፣ ኣብ 2022 ናብ 121 ሚእታዊት ከም ዝዓበየ ብምሕባር ከኣ፣ ኣብ 2022 ብሆስፒታላት ካብ ዝቐረበ ጠለብ፣ እቲ 38 ሚእታዊት ብሃገራዊ መወከሲ ሆስፒታል ኦሮታ ከም ዝነበረ ኣነጺሩ። ኣብ 2015 58 ሚእታዊት ካብቲ ዓመታዊ ውጥን ኣማሊእና ነርና፣ ተማሊኡ ነይሩ ማለት እዩ ኣብቲ ግዜ እቲ። ኣብዚ ሕጂ እዋን ኣብ 22 ክንሪኦ ከለና ግን ልዕሊ 120 ፐርሰንት ወይ ከዓ ካብቲ ዓመታዊ ፕላን ኣኪብና ኣለና ክበሃል ይከኣል። ስለዚ ኣጸቢቑ ዘሊልና ኣለና ክበሃል ይከኣል ማለት እዩ። እዚ ብዝሒ ግን ናትና ተጠቀምቲ ካብቲ ናይ 22 ከም ዝረኣኽዎ ናይ 22 38 ሚእታዊት እቲ ዝእከብ ደም ሞኮስ ሆስፒታል ኦሮታ እያ ትወስዶ። እተን ካልኦት እንዳወሓደ 5 ሚእታዊት፣ 4፣ 3 ሚእታዊት እዩ። እቲ ዝበዝሕ ግን ናይ ብዙሕ ዓመታት ሞኮስ ሆስፒታል ኦሮታ እዮም ዝወስድዎ ማለት እዩ። ዶክተር ዮሃንስ ኣስዒቡ፣ ብወለንታውያን ተለጊሱ ዝዕቀብ ደም ብቕዓቱን ድሕነቱን ንምርግጋጽ ብዝተፈላለየ መስርሕ መርመራ ዝሓልፍ ብምዃኑ፣ ውልቀ ሰባት ኩነታት ጥዕንኦም ብቐሊል ዝፈልጡሉ ባይታ ከም እተጣጥሐ ብምግላጽ፣ ከም ውጽኢቱ ኣብ 2022 ብወለንታውያን ዝተለገሰ ደም 0.26 ሚእታዊት HIV፣ 0.36 ሚእታዊት ወይቦ C፣ 0.54 ሚእታዊት ወይቦ B፣ 0.25 ሚእታዊት ድማ ፍንጣጣ ከም እተረኽቡ ሓቢሩ። ካብቲ ደም ክህብ ከሎ ንኣብነት ሚዛኑ ትሕቲ 50 ተኾይኑ ኣይህብን እዩ። ሄሞግሎቢን ከምኡ ደሙ እንዳተዓቀነ ኣብ ላቦራቶሪ ተመሓላለፍቲ ሕማማት ተለዎ ኣይህብን እዩ። ከምኡ እንዳበለ ብምሉእ መስርዕ እንዳሓለፈ እዩ ዝኸይድ ማለት እዩ። ስለዚ ብዙሕ መስርሓት እዩ ዝሓልፍ። እንደገና ከዓ እቲ ደም ድህብ ከዓ ኣብ ዳታ ረጂስተር ይኸውን እዩ። ዳታ ሲስተም ኣለና። ሽሙ ይፍለጥ እዩ፣ ዕድሚኡ፣ ኮታ ኩሉ ነገሩ፣ ዓይነት ደሙ፣ እቲ ናቱ ደም ኣብ ጥዑይ ኩነታት ድዩ ዘሎ፣ ናበይ ሆስፒታል ከይዳ እታ ደም፣ ንመን ተዋሂባ፣ ኩሉ ትሬስ መግበሪ ኣለና። ስለዚ ጽቡቕ ዳታ ሲስተም ኣለና ክበሃል ይከኣል ማለት እዩ። ኩሉ ሻዕ ምርመራ ንገብረን፣ ልክዕ ከምቲ ናይ ኣፍሪቃ ሃገራት ማለት እዩ፣ WHO ብዘውፅኦ ሓንቲ ናይ HIV እያ፣ እታ ሓንቲ ሄፓታይትስ B፣ እታ ሓንቲ ሄፓታይትስ C፣ እታ ሓንቲ ከዓ ፍንጣጣ እንድያ። ሕጂ ናይ ሎሚ ዓመት ክነግረካ ተደኣ ኮይኑ ካብ HIV ዝተገብረሎም 0.2 ፐርሰንት ተረኺብዎ ማለት እዚ ማለት 2 ካብ 1000 ገጹ ማለት እዩ። ናይ ወይቦ C ድማ 0.3 ፐርሰንት እዩ። ናይ B ድማ 0.5 ፐርሰንት እዩ። ሲፍልስ ወይ ከዓ ፍንጣጣ ንብሎ ከዓ 0.3 ወይ 0.2፣ 0.25፣ 0.25 ማለት እዩ። ሕጂ ክረአ ከሎ ምስ ካልኦት ሃገራት ኣብ ደሓን ኩነታት ኣለና ኢልካ ክዘረብ ይከኣል ማለት እዩ። ኣብ መወዳእታ ዶክተር ዮሃንስ፣ ከም መቐጸልታ ናይቲ ሚኒስትሪ ጥዕና ንሃገራዊ ባንክ ደም ንምምዕባል ዝገብሮ ዘሎ ወፍሪ፣ ንትሕዝቶ ደም ማለት ፕላትለትስ፣ ፕላዝማ፣ ጸዓዱ ዋህዮታት ደምን ቀያሕቲ ዋህዮታት ደምን ዝመሚ ዘመናዊ መሳርሒታት ንምትእትታው ይሰርሕ ከም ዘሎ ሓቢሩ። ኣብ ኣበርሸቆን ንኡስ ዞባ ሎጎ ዓንሰባ ብምትሕብባር ህዝብን መንግስትን ብጸሓያዊ ጸዓት ዝሰርሕ ሓድሽ ፕሮጀክት ጽሩይ ዝስተ ማይን መስመር ኤሌክትሪክን ተዋዲዱ። ክልቲኡ ፕሮጀክታት ድሮ ተዛዚሙ ከፊላዊ ኣገልግሎት ብምጅማሩ ኣብ ምሕያሽ መነባብሮኦምን ምዕባለ ከባቢኦምን ኣበርክቶ ይገብር ከም ዘሎ ነበርቲ ገሊጾም። መራሕቲ ናይቲ ስራሕ ብግደኦም፣ እቲ ዝተሰላሰለ ፕሮጀክት ማይ ምኹዓት ዒላ፣ ምስራሕ ክልተ መዐደሊ ነቑጣታት፣ ምዝርጋሕ 1.5 ኪሎ ሜትር ዝንውሓቱ ቱቦታት፣ ምህናጽ 200 ፊስቶ ዝሕዝ ገንኢ፣ ከምኡውን 20 ጽላት ዘለዎ ጸሓያዊ ጸዓት ዘጠቓለለ ኮይኑ፣ ተሪፉ ዘሎ ቆጸርቲ ናብ ኣባይቲ ምእታውን ናይ መመረቕታ ስነ ስርዓትን ከም ዝኾነ ሓቢሮም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ነቲ ፕሮጀክት ድሕሪ ምዕዛብ ንኤሪና ኣብ ዝሃቦ ሓበሬታ፣ እቲ ብተበግሶ ህዝቢ ዝተጀመረ ፕሮጀክት መጽናዕቲ ዝተሰነየ ክኸውን ስለ ዝነበሮ ብግቡእ ከም ዝጽናዕ ከም ተገብረን ብኡ መሰረት ከም ተተግበረን ብምግላጽ፣ ኣበርክቶ ንዝገበሩን ዝተሓጋገዙን ምስጋና ኣቕሪቡ። ኣበርሸቆ ካብ ዓዲ ነኣምን ንሸነኽ ምብራቕ 8 ኪሎ ሜትር ርሒቓ ትርከብ። ሃገራዊ ማሕበር ሓርበኛ ስንኩላን ኲናት ኤርትራ ኣብ ዓባይ ብሪጣንያ ዝርከብ ጨንፈሩ ብዝገበሮ ናይ ልዕሊ 162,000 ናቕፋ ገንዘባዊ ሓገዝ ኣብ ንኡስ ዞባ ሰረጀቓ ንዝርከቡ ኣባላቱ ናይ ቆፎታት ንህቢ ሓገዝ ገይሩ። ብ8 ሰነ ኣብ ምምሕዳር ከባቢ ዓዜን ኣብ ዝተኻየደ ስነ ስርዓት ኣብቲ ማሕበር ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጼን እቶም ዝተሓገዙ 12 ሓርበኛ ስንኩላን ነፍሲ ወከፎም ሓሙሽተ ቆፎታትን ክልተ መበርበሪ ንህብን ከምኡውን መዐደጊ ዕስለታት ንህቢ ዝኸውን 10,000 ናቕፋ ከም ተዓደሉ ሓቢሩ። ሓላፊ ማሕበር ኣብ ዞባ ማእከል ኣቶ ሃብተ ተስፋሚካኤል ብወገኑ፣ እቲ ሓገዝ ነቶም ሓርበኛታት ምንጪ ኣታዊ ዘውሕሰሎም ምዃኑ ብምጥቃስ፣ ደገፍ ንዝገብሩ ዘለዉ ጨናፍር ማሕበር ኣብ ወጻኢ ሞጊሱ። ኣመሓዳሪ ምምሕዳር ከባቢ ዓዲ ሸኻን ዓዲ ንጎዳን ኣቶ ሰዓረ ሓደራዝጊ፣ ስለቲ ዝተገብረ ሓገዝ ብምምስጋን፣ ምምሕዳር ዓቕሙ ዘፍቅዶ ሓገዛት ከም ዝገብረሎም ኣረጋጊጹ። ነቲ ሓገዝ ዘበርከቱ ዜጋታት ድማ፣ ጎኒ ጎኒ እቲ መንግስቲ ንሓርበኛ ስንኩላን ዝገብሮ ቀጻሊ ደገፍ፣ ኣብ ውሽጢ ሃገርን ወጻእን ዝርከቡ ዜጋታት እውን ከከም ዓቕሞም ክተሓጋገዝዎም ተላብዮም። እቶም ሓገዝ ዝተገብረሎም ሓርበኛ ስንኩላን፣ ሰለስተ ኣብ ኳዜን፣ ሰለስተ ኣብ ዓዜን፣ ሓደ ኣብ ዓዲ ንጎዳ፣ ሓደ ኣብ ዛግር፣ ሓደ ኣብ ገሽናሽም፣ ሰለስተ ድማ ኣብ ወኪ ዝነብሩ እዮም። ኣብ ንኡስ ዞባ ዓዲ ዃላ ብዝናብ ተበላሽዩን ተሽከርከርቲ ጸጋሚ ኮይኑ ዝጸንሐ መስመር ፍራስ መረባዕ እንዳ ገርግስ ብወፈራታት ህዝብን ኣባላት ሓይልታት ምክልኻልን ይጽገን ኣሎ። ኣብቲ ዝካየድ ዘሎ ማእቶት ነበርቲ ዓድታት ዓዲ ጉዑር፣ ዓዲ ራጉዲ፣ ዓዲ ገዳፍ፣ ኩዶ ሕምባሻ፣ እምባ ስሑል፣ ዓዲ ስያቦን እንዳ ገርግስን ይሳተፉ ከም ዘለዉ ወኪል ኤሪና ሓቢሩ። እቲ ጽርግያ ብምብልሻዉ ዕለታዊ ማሕበረ ቁጠባዊ ንጥፈታቶም ብኣሉታ ተጸልዩ ምጽንሑ ዝጠቕሱ እቶም ነበርቲ፣ ኣብዚ ግዜ እዚ ግዝያዊ ፍታሕ ንምርካብ ይጽግንዎ ከም ዘለዉ ገሊጾም። ኣመሓዳሪ ሓውሲ ከተማ እንዳ ገርግስ ኣቶ ርኣያ ዕብዮ ብወገኑ፣ ነቲ ኣስታት 8 ኪሎ ሜትር ዝንውሓቱ መስመር ንምጽጋን ብህዝብን ኣባላት ሓይልታት ምክልኻልን ዝሰላሰል ዘሎ ስራሕ ብምምጓስ፣ ንነባሪ ፍታሕ ዝምልከቶ ኣካል ቆላሕታ ክገብረሉ ተላብዩ። ልዕሊ 2000 ነበርቲ ዘለዋ ምምሕዳር ሓውሲ ከተማ እንዳ ገርግስ ካብ ዓዲ ዃላ ንሸነኽ ምዕራብ 17 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቁጠባ ኤውሮጳዊ ሕብረት ኣብዚ ዓመት እዚ ናብ ደረጃ ዝሕታለ ክወርድ ዘሎ ተኽእሎ ልዑል ምዃኑ ክኢላታት ናይቲ ዓውዲ ኣሚቶም። ጃምላዊ እቶት ናይቲ ሕብረት ኣብ ቀዳማይ ርብዒ 2023 ብ0.1 ሚእታዊት ከም ዘንቆልቆለ ዝጠቕሱ ጸብጻባት፣ ኣብ መወዳእታ ናይዚ ዓመት እዚ ብዕጽፊ ከይወርድ ስግኣቶም ገሊጾም። ኣብቲ ሕብረት መጠን ቁጠባዊ ዝቕባበ ናብ ኣስታት 9 ሚእታዊት ዓሪጉ ከም ዘሎ፣ ከም ሳዕቤኑ ድማ ቁጠባዊ ጸገም ህዝብታት እናኸረረ ይኸይድ ከም ዘሎ ተሓቢሩ። ዓመቱ ኣሕሊፉ ዘሎ ኲናት ዩክሬን ቀንዲ ጠንቂ ናይቲ ኣብ ሃገራት ኤውሮጳዊ ሕብረት ተኸሲቱ ዘሎ ቁጠባዊ ጸገም ኮይኑ፣ ክሊማዊ ምዝባልን ለበዳ ኮሮና ቫይረስን እውን ካብ ረቋሒታት ናይቲ ተርእዮ ምዃኖም ጸብጻባት የረድኡ። ኲናት ዩክሬን ኣብ ኣሜሪካ እውን ከቢድ ቁጠባዊ ጸገማት ኣኸቲሉ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣቐዲማ ኣስታት 100 ቢልዮን ዶላር ዝዋግኡ ወታደራዊ ደገፍ ናብ ዩክሬን ዝለኣኸት ኣሜሪካ፣ ተወሳኺ ናይ ልዕሊ 2 ቢልዮን ዶላር ክትሰድድ ከም ዝወሰነት ኣፍሊጣ። እዚ ብቀረባ መዓልታት ከም ዝትግበር ዝግለጽ ዘሎ ሓድሽ ደገፍ፣ ዝተራቐቐ ሚሳይላት ከም ዘጠቓልል እዩ ዝሕበር ዘሎ። ኣሜሪካ መሻርኽታ ዝኾና ሃገራት F-16 ዝዓይነተን ነፈርቲ ኲናት ናብ ዩክሬን ክልእኻ እማመ ብምቕራብ፣ ንሳ ድማ ኣብረርቲ ክትሰድድ ምዃና ኣቐዲማ ምሕባራ ይዝከር። እዚ ገዚፍን ተደጋጋምን ወታደራዊ ደገፍ ኣብ መንጎ ኣሜሪካን ሩስያን ቀጥታዊ ወታደራዊ ረጽሚ ከስዕብ ልዑል ተኽእሎ ከም ዘሎ ወታደራውያን ተንተንቲ የጠንቅቑ። ኲናት ዩክሬን ኣብ መንጎ ሩስያን ዩክሬንን ዘይኮነ፣ መንጎ ሩስያን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ምዃኑ ክግለጽ ጸኒሑ እዩ። ዕላማ እቲ እናኸረረ ዝመጽእ ዘሎ ኲናት ብቐንዱ ኩለመዳያዊ ገስጋስ ሩስያ ንምድራት ምዃኑ ተንተንቲ ይገልጹ። ትማሊ 8 ሰነ ኣብ ሰሜናዊ ሸነኽ ኣፍጋኒስታን ብዝተኻየደ ሽበራዊ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 15 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ መስጊድ ዝተፈጸመ መጥቃዕቲ ህሱያት ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና ኣፍጋኒስታን ኣሚቶም። ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ ዛጊት እንተዘየለ፣ ኣብ ኣፍጋኒስታን ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ። ኣፍጋኒስታን ካብ ወራር ኣሜሪካ ትናገፍ እምበር፣ ሓድግታት ናይቲ ን20 ዓመታት ዝጸንሐ ወታደራዊ ወፍሪ ገና ይቕጽል ከም ዘሎ ናይ ቀረባ ተዓዘብቲ ይጠቕሱ። እቲ ካብ 2001 ክሳብ 2021 ዝቐጸለ ግዳማዊ ወታደራዊ ወፍሪ ንምጭጫሕ ሽበራውያን ምቹእ ባይታ ከም ዝፈጠረ እዩ ዝጥቀስ። እቲ ወፍሪ ብዘስዓቦ ጸጥታውን ቁጠባውን ጸገማት ኣስታት ፍርቂ ካብ ህዝቢ ኣፍጋኒስታን ኣብ ጥሜት ወዲቑ ከም ዘሎ ጸብጻባት ይሕብሩ። መንግስቲ ሩስያ ኣብ ልዕሊ መስመር ሻምብቆታት ኣሞንያ ዝተባህለ ኬሚካላዊ ባእታ ብዝተፈጸመ ዕንወት ንዩክሬን ከሲሱ። መንግስቲ ሩስያ ትማሊ 8 ሰነ ብዘውጽኦ መግለጺ፣ እቲ ካብ ቶግሊያቲ ናብ ኦዴሳ ን2500 ኪሎ ሜትር ዝተዘርግሐ ሻምብቆታት ሰደድ ኬሚካላዊ ፍርያት ሩስያ ግቡእ ስርሑ ክሳብ ዘይጀመረ፣ ኣብ ጸሊም ባሕሪ ብዝርከብ ወደባት ንዝግበር ሰደድ ኣካል ብዝምልከት ዝተበጽሐ ስምምዕ ክናዋሕ ከም ዘየፍቅድ ኣጠንቂቑ ኣሎ። እዚ ናብ ሰለስተ ኣብ ጸሊም ባሕሪ ዝርከብ ወደባት ዝበጽሕ ሻምብቆታት ኣሞንያ ዓመታዊ ልዕሊ 2.5 ሚልዮን ቶን ፍርያት ሩስያ ንሰደድ ከቕርብ ምጽንሑ እዩ ዝሕበር። ኣብ ልዕሊ እቲ ሻምብቆታት ወሪዱ ዘሎ ዕንወት ንምጽጋን ካብ 2 ክሳብ 3 ወርሒ ክወስድ ከም ዝኽእል መንግስቲ ሩስያ ኣሚቱ ኣሎ። መንግስቲ ዩክሬን ነዚ ብሩስያ ዝቐረበሉ ክሲ ነጺግዎ ኣሎ። ኣብ ልዕሊ ዲጋ ካኮቭካ ብዝወረደ ዕንወት ሩስያን ዩክሬንን ንሓድሕደን ይወቓቐሳ ከም ዘለዋ ይፍለጥ። ኲናት ዩክሬን ብሰላማዊ መዳይ ንምፍትሑ ቅልጡፍ ስጉምቲ ምስ ዘይውሰድ፣ ዘስዕቦ ሰብኣዊ፣ ንዋታውን ትሕተ ቅርጻውን ዕንወት ብዕጽፍታት ክዛይድ ከም ዝኾነ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ኣብ 2 ወይ 7 ዓመታት ዝኽሰት ብኤልኒኖ ዝፍለጥ ክሊማዊ ለውጢ ኣብ ምዝዛም ናይዚ ዓመት እዚ ክኽሰት ከም ዝኽእል ክኢላታት ሜትሮሎጂ ኣሚቶም። ዓመት 2024 ኣብ ታሪኽ እቲ ዝለዓለ ሙቐት ዝምዝገበላ ዓመት ክትከውን ከም ትኽእል ዝሓበሩ እቶም ክኢላታት፣ ኣብ ኣውስትራልያ ከቢድ ሕጽረት ዝናብ፣ ኣብ ደቡባዊ ሸነኽ ኣሜሪካ ድማ ብርቱዕ ዝናብ ከስዕብ፣ ከምኡ እውን ኣብ ህንዲ ዝናብ ክራማት ክጎድል ዝኣመሰለ ዝተፈላለዩ ጽልዋታት ክህልዎ ከም ዝኽእል ኣረዲኦም። ብዘይካዚ ኣብ ሰፊሕ ክፋል ኣፍሪቃ ሕጽረት ዝናብ ከስዕብ ከም ዝኽእል ዝጠቕሱ እቶም ክኢላታት፣ ሃገራትን መንግስታትን እቲ ኩነታት ኣየር ከስዕቦ ዝኽእል ሃስያ ንምውጋድ ድልውነተን ከሐይላ ጸዊዖም። ክሊማዊ ለውጢ ዝጠንቁ ኤልኒኖ ዝኽሰት መጠን ዋዒ ላዕለዋይ ጽፍሒ ውቅያኖሳት ካብቲ ንቡር ብ5 ዲግሪ ሴንቲግሬድ ምስ ዝውስኽ እዩ። ኣብ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ማዮን ካብ ትማሊ 8 ሰነ ዒግታ ትክን ምካኽ ኣኻውሕን ክተፍእ ብምጅማሩ፣ ነበርቲ ናይቲ ከባቢ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉ። ዝተተፍአ ዒግታ ትኪ 2463 ሜትሮ ብራኸ ከም ዝበጽሐ ዝሓበሩ ጸብጻባት፣ ኣብ መጓዓዝያ ኣየር ምስንኻላት ከይፈጥር ተሰጊኡ ኣሎ። እናሓየለ ምስ ዝመጽእ ዘሎ ንጥፈታት ናይዚ እሳተ ጎመራዊ እምባ፣ ሓደጋታት ምንቅጥቃጥ ምድሪ ከየጋጥም ስግኣት ኣሎ። እቲ እሳተ ጎመራዊ እምባ ኣብ 2018 ኣብ ዝነተገሉ ዓሰርተታት ኣሽሓት ሰባት ከም እተመዛበሉ ጸብጻባት ይዝክሩ። ዜናታት ንምዝዛም ኣርእስተ ዜና ክደግመልኩም። ካብ ተርእዮ ኣንበጣ ምድረ በዳ ኩለንትናዊ ጥንቃቐን ምድላዋትን ክግበር ሚኒስትሪ ሕርሻ ጸዊዑ። ሃገራዊ ባንክ ደም ብሰንኪ ሕጽረት ደም ከዘጋጥም ሞትን ስንክልናን ንምጉዳል ኣበርቲዑ ይሰርሕ ከም ዘሎ ገሊጹ። ኣብ ኣበርሸቆ ንኡስ ዞባ ሎጎ ዓንሰባ ፕሮጀክት ጽሩይ ዝስተ ማይን መስመር ኤሌክትሪክን ተዋዲዱ። ቁጠባ ኤውሮጳዊ ሕብረት ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ኣሚቶም። ኣሜሪካ ተወሳኺ ናይ ልዕሊ 2 ቢልዮን ዶላር ወታደራዊ ደገፍ ናብ ዩክሬን ክትሰድድ ወሲና። ኣብ ኣፍጋኒስታን ዝተኻየደ ሽበራዊ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 15 ሰባት ተቐቲሎም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጢ ወጻኢ ናብ ዝተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።